ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 3 ለካቲት 2023 ኣብ ዝተዳለወ ዜናታት፣ ኣብ ኤርትራ ኣካቲቶም ዝጸንሑ ኣባላት ዕቑር ሰራዊት ነናብ ገዝኦም ይፋነዉ ምህላዉ ምሕባሩ፣ ኣብ ሃገረ ሽወደን ኤርትራዊት መንእሰይ ካብ ነዊሕ ፓላሶ ጸዲፋ ህይወታ ስኢና ምህላዋን ጥርጡር ኣብ ትሕቲ ቀይዲ ኣትዩ ምህላውን ዝገልጽ ዝርዝር ሓበሬታ፣ እስራኤልን ሱዳንን ኣብ ኣሜሪካ ብምርኻብ ታሪኻዊ ስምምዕ ሰላም ክፍረማ ምዃነን ምሕባሩን፣ ሱዳን ዲፕሎማሰኛ ዝቐተለ ሱዳናዊ ብምፍትሑ ኣሜሪካ ሻቕሎታ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሽወደን ኣብ መጀመርታ ዒስራታት ዕድመ እትርከብ ኤርትራዊት መንእሰይ ካብ ሓደ ነዊሕ ህንጻ ጸዲፋ ብዝወረዳ መጉዳእቲ ክትሕከም ድሕሪ ምጽናሕ ነዊሕ ከይጸንሐት ከም ዝዓረፈት ተገሊጹ። ብመሰረት ተዘርጊሑ ዘሎ ዜና ድማ ምስኣ ጾታዊ ዝምድና ዝጸንሖ ኣብ መጀመርታ ሰላሳታት ዝርከብ ኤርትራዊ መንእሰይ ካብ ባልኮኒ ደፊኡ ኣውዲቕዋ ብዝብል ክሲ ኣብ ትሕቲ ቀይዲ ኣትዩ ከም ዘሎ ተገሊጹ። ብመሰረት ፖሊስ ዘርጊሕዎ ዘሎ ሓበሬታ ድማ ሰሉስ ፍርቂ ለይቲ ኣብቲ ንሶም ዝነብሩሉ ገዛ ናይ ዘይምስምማዕ ድምጺ ይስማዕ ከም ዝነበረ፣ ፖሊስ ብዛዕባ እቲ ዝተሰምዐ ጫውጫው ሓበሬታ ምስ በጽሖ ናብቲ ቦታ ኣብ ዝበጽሓሉ እዋን፣ እታ ኣብ መጀመርታ ዒስራታት ዕድመ እትርከብ ኤርትራዊት ጓል ኣንስተይቲ ንህይወት ፈታኒ ዝኾነ ከቢድ መጉዳእቲ ገጢምዋ ኣብ ታሕቲ ወዲቓ ከም ዝጸንሓቶም፣ ብድሕሪኡ ናብ ሕክምና ተወሲዳ ክትሕከም ፈተነታት ተገይሩ እኳ እንተነበረ፣ ብዙሕ ከይጸንሐት ግና ህይወታ ከም ዝሓለፈት ክግለጽ እንከሎ፣ ፖሊስ ገይርዎ ብዘሎ ቀዳማይ መርመራታት ድማ፣ እቲ ምስኣ ኣብቲ ገዛ ዝቕመጥ ዝነበረ፣ ምስኣ እውን ጾታዊ ዝምድና ዝጸንሖ፣ ኣብ መጀመርታ ሰላሳታት ዝርከብ መንእሰይ ደፊኡ ኣውዲቕዋ ክኸውን ከም ዝኽእል መደምደምታ ገይሩ ከም ዘሎን ብናይ ቅትለት ክሲ ከኣ ኣብ ትሕቲ ቀይዲ ኣትዩ ከም ዘሎን ኣፍሊጡ። ፖሊስ ብተወሳኺ ብዛዕባ እቲ ዘጋጠመ ፍጻመ ከምኡ ድማ ዜና ዕረፍቲ ናይታ ኣብ መጀመርታ ዒስራታት እትርከብ ኤርትራዊት ጓል ኣንስተይቲ ንስድራ ቤታ ሓበሬታ ከም ዝሃበን ኣብዚ እዋን ከኣ ተወሳኺ ሓበሬታ ክህብ ፍቓደኛ ከም ዘይኮነን ኣፍሊጡ። እቲ ኣብ ትሕቲ ቀይዲ ኣትዩ ዘሎ ኣብ መጀመርታ ሰላሳታት ዝርከብ ብልሙድ ኣዘራርባ ዓርካ ነይሩ ዝተባህለ ወዲ ተባዕታይ ብቕትለት ተኸሲሱ እዩ ዘሎ። ብዛዕባ እቲ ዝነበረ ኩነታት ጎረባብቲ ርእይቶኦም ክህቡ ኣብ ዝተሓተተሉ እዋን ድማ ብዙሓት ጎረባብቲ ፍርቂ ለይቲ ብናይ ኣውያት ድምጺ ከም ዝተበራበሩ ክገልጹ እንከለዉ፣ ሓንቲ ጎረቤቶም ዝኾነት ሰበይቲ ከኣ እቲ ኣውያት ምስ ሰማዕኩ ዝሓልም ዝነበርኩ ኮይኑ ተሰሚዑኒ። ደሓር ግና ጋህዲ ምዃኑ ፈሊጠ ኢላ ክትዛረብ እንከላ፣ ካልእ ናይ ዓይኒ ምስክር ዝኾነ ነባሪ ናይቲ ፓላሶ ከኣ እቲ ድምጺ ምስ ተሰምዐ ናብ ኣስካላ ገጸይ እየ ጎየ። ብሃንደበት ድማ እቲ ኣብ ትሕቲ ቀይዲ ኣትዩ ዘሎ ጥርጡር ሰንቢዱ እንዳወረደ እንከሎ ረኺበዮ። ብዘይ ክዳን ደገ ወጺኡ እንከሎ ድማ ፖሊስ ኣብ ትሕቲ ቀይዲ የእትዮሞ ኢሉ ክዛረብ እንከሎ፣ ኣብቲ ከባቢ ሄሊኮፕተር ኣምቡላንስ ከምኡ ድማ መኪና ኣምቡላንስ ከም ዝመጻን ብዝሒ ዘለዎም ኣባላት ፖሊስ ተዋፊሮም ከም ዝነበሩን እዩ ተዛሪቡ። ብዛዕባ እታ ህይወታ ስኢና ዘላ ኤርትራዊት መንእሰይ ብዝምልከት ድማ እቶም ጎረባብቲ ርእይቶኦም ክህቡ ኣብ ዝተሓተተሉ እዋን፣ ሓደ ጎረቤታ፣ "ብዙሕ ግዜ ኢና ብኣካል ንራኸብ ኔርና። ሕውስትን ሕጉስትን እያ ኔራ። ኣብ እንራኸበሉ እዋናት ድማ ብዛዕባ ዝተፈላለየ ነገራት ነዕልል ኔርና" ብምባል ነታ ሕጂ ድሮ ሽማን ምስላን ኣብ ማሕበራዊ ገጻት ኤርትራውያን ተዘርጊሑ ዘሎ ኤርትራዊት መንእሰይ ዝገለጹ። ኣብ ኤርትራ ብፍላይ ካብ ወርሒ መስከረም ዝሓለፈ ዓመታት ሒዞም ናብ ግንባራት ውግእ ከቲቶም ዝጸንሑ ኣባላት ዕቑር ሰራዊት ነናብ ገዝኦምን ዋኒኖምን ይፋነዉ ከም ዘለዉ ማዕከን ዜና ቢቢሲ ካብ ኤርትራ ዘዘራረቦም ተመለስትን ስድራ ቤቶም ኣረጋጊጸ ክብል ሓቢሩ። እቶም ከቲቶም ዝጸንሑ ኣባላት ዕቑር ሰራዊት ከካብ ዝነበርዎ ግንባራት ተመሊሶም ናይ ሓደ ወርሒ መንቀሳቐሲ ወረቐት ተዋሂብዎም ከም ዝተፋነዉ ተፈሊጡ ኣሎ። ኲናት ትግራይ ዳግማይ ኣብ ነሓሰ 2022 ድሕሪ ምውልዑ፣ እታ ኣብ ጎኒ ሰራዊት ምክልኻል ኢትዮጵያ ሰራዊታ ኣሰሊፋ ኣንጻር ሓይልታት ትግራይ ክትዋጋእ ዝጸንሐት ኤርትራ፣ ኣብ ርእሲ እቲ ምዱብ ሰራዊታ ኣብ ዝተፈላለየ ንጥፈታት ዝነበሩ ትሕቲ 55 ዝዕድሚኦም ደቂ ተባዕትዮ ጻውዒት ክተት ከም ዘቕረበት ይዝከር። እዚ ደረት ዕድመ ግን ኣብ ገሊኡ ከባቢታትን ዞባታትን ልዕሊ 55 ከም ዝኸይድ ኣብ እዋኑ ተገሊጹ ነይሩ እዩ። ካብ መወዳእታ ዝሓለፈ ሰሙን ጥሪ ኣትሒዞም በሽሓት ዝቑጸሩ ወተሃደራት ኤርትራ ከም ዝተዓወቱ ብዝገልጽ ጭርሖታት ተሰንዮም ካብ ከተማታት ትግራይ ክወጹን ናብ ዝተፈላለየ ከተማታት ኤርትራን ክኣትዉን እዮም ተራእዮም። ፈደራል መንግስቲ ኢትዮጵያን ትግራይን ኣብ ደቡብ ኣፍሪቃ ፕሪቶርያ ብምርኻብ ኲናት ንሓዋሩ ከብቅዕ ኣብ ዝበጽሕዎ ስምምዕ ሓይልታት ወጻኢ ካብ ትግራይ ክወጹን ሓይልታት ትግራይ ዕጥቆም ክፈትሑን ከም ዝተሰማምዑ ይዝከር። ማዕከን ዜና ቢቢሲ ዘዘራረቦም ኣባላት ዕቑር ሰራዊት ኤርትራ ኩሉ እቲ ከቲቱ ዝጸንሐ ኣባል ህዝባዊ ሰራዊት ተመሊሱ እዩ፣ ብዙሕ ምድብ ሰራዊት እውን ናብ ቦትኡ ተመሊሱ ኣሎ ክብሉ ሓቢሮማ። ሰራዊት ኤርትራ ምሉእ ብምሉእ ድዩ ካብ ትግራይ ወጺኡ ወይ ዝተረፈ ኣሎ ዝብል ግን ክንፈልጥ ኣይንኽእልን ኢሎም። እቶም ኣብ ዝሓለፈ ኣስታት ሽዱሽተ ኣዋርሕ ኣብ ግንባራት ከቲቶም ዝጸንሑ ኣባላት ዕቑር ሰራዊት ኩላቶም ከም ዝተመልሱ እቲ ዝተረኽበ ሓበሬታ ኣረጋጊጹ ኣሎ። ገለ ካብቶም ንገዝኦም ዝተመልሱ ኣብ ከባቢታቶም ከም ምልሻ ከምኡውን ደመወዝ ዘይተመደበሎም ከም ዘለውን ተፈሊጡ። እቲ ዝተመሓላለፈ ጻውዒት ክተት ነቶም ኣባላት ዕቑር ሰራዊት ኮይኖም ኣብ ውልቃዊ ዋኒኖም ዝነበሩ ዝምልከት ኮይኑ፣ ስድራ ቤታት ከተቲ ኣመና ተጸጊመን ከም ዝጸንሓ እውን ዝተረኽበ ሓበሬታ ወሲኹ የረድእ። ብወገን ከባቢ ጾሮና ከቲቱ ዝጸንሐ ሳህለ ዝተባህለ ተቐማጢ ኣስመራ ኣብ ዝሃቦ ቃል ድማ፣ "እወ ተመሊስና፣ ሕጂ ኣብ ገዛይ ምስ ደቀይ ኣለኹ" ክብል ንማዕከን ዜና ቢቢሲ ክዛረብ እንከሎ፣ ንሱ እቲ ንዝሓለፈ ሓሙሽተ ኣዋርሕ ዝነበረ ኩነታት ክዛረብ ፍቓደኛ እኳ እንተዘይኮነ፣ ብሓፈሻ እቲ ኩነታት ጽንኩር እዩ ነይሩ፣ ኣብ ሃዋህው ኲናት ደኣ እንታይ ጽቡቕ ኣሎ ክብል እውን ተዛሪቡ። ሳህለ እቶም በቲ ንሱ ዝነበሮ ከባቢ ዓስኪሮም ዝነበሩ ኣባላት ዕቑር ሰራዊት ኣብ ኲናት ከም ዘይኣተዉ ገሊጹ። እንተኾነ ብሰንኪ ዕድመ ምድፋእ፣ ኩነታት ጥዕና፣ ድሕሪት ዝገደፍዎም ስድራ ቤቶምን ደቆምን ዝፈጠሮ ጸቕጢ መብዛሕትኦም ከም ዝተኸላበቱ ብምግላጽ ኣዝዩ ፈታኒ ሕማቕ ኩነታት እዩ ነይሩ፣ ካብዚኣ ግን እንኳዕ ኣይነውሐት ክብል እውን ነዛ ማዕከን ሓቢሩ ኣሎ። ካልእ ካብ ዞባ ጋሽ ባርካ እዛ ማዕከን ዘዘራረበቶ ሼኻይ ዝተባህለ ኣባል ዕቑር ሰራዊት ኣልሓምዱሊላህ እወ ተመሊስና ኣብ ገዛና ኣለና ብምባል ዝተሰምዖ ሩፍታ ገሊጽላ። እንተኾነ ብዝጸንሖም ሕዱር ሕማም ይኹን ሕማም ዓሶ፣ ሓደጋታት፣ ካልእ ኩነታትን ሞይቶም ወይ ሰንኪሎም ገዝኦም ዘይተመልሱ ክህልዉ ከም ዝኽእሉ ይኣምን። ወፈርቲ ዕቑር ሰራዊት ኤርትራ ብመንገዲ ምምሕዳራት ከባቢኦም ኣቢሎም ድሕሪ ዝቐረበሎም ጻውዒት ኣብ መፋርቕ ወርሒ መስከረም ናብቲ ዝተመደበሎም ቦታታት ክኸዱ እምበር ዝኸድዎ ግንባራት ውግእ ብግልጺ ኣይተነግሮምን ነይሩ። እንተኾነ ኣብ መብዛሕትኡ ግንባራት ዞባ ደቡብን ጋሽ ባርካን ከም ተጠባባቒ ሓይሊ ኣብ ተጠንቀቕ ከም ዝነበሩ እዩ ዝተረኽበ ሓበሬታ ዘረድእ። ኣብ ዞባ ደቡብ ዝምቕማጣ ኣስመረት ዝተባህለት በዓልቲ ሓዳር ነዛ ማዕከን ኣብ ዝሃበቶ ሓበሬታ ከኣ ኩሉ ይኽተት፣ ሕማም ዘለዎ ድማ መድሃኒቱ ወረቓቕቱን ሒዙ ይኽድ፣ ኣብኡ እዩ ክጻረ ስለ ዝበሉና ተሻቒልና ነይርና ብምባል ሰብኣያ ኣብዚ ቅንያት ብምምላሱ ዝተሰምዓ ሓጎስ ገሊጻ። ንሳ ከም ዝበለቶ ሽኮርያ ስለ ዘላቶ ከመይ ክገብር ኢልና ድቃስ ኣይነበረናን። ምስ ከዱ ግን ድሕሪ ወርሒ ኣቢሉ መድሃኒተይ ክወስድ ቸክ ክገብር ኢሉ ኣፍቂዶምሉ። ሓደ ክልተ ግዜ መጺና ነይሩ ብምባል ሕጂ ግን ብህይወት ምምላሱ ጥራይ ከም ዘሐጎሳ ተዛሪባ። ከመይ ተመሊሱ ኣብ ከመይ ኩነታት ጥዕና ኣሎ ንዝብል ሕቶ ክትምልስ እንከላ ክልተ ዓይኒ ርኢኻ ኣይከውንን እዩ፣ ክልተ ሳዕ ኣይንዛረብን፣ ብህይወቱ መጺኡ ጥራይ። እታ ሽኮር ላዕሊ ከይዳ እያ፣ ነብሱ ርሒቑ ፈይፈይ እናበለ እዩ መጺና። ግን ተመስገን ከምዚኣ ኢሉ ደቁ ዝሓቖፈ ናይ መን ኮይኑ ብምባል ኪንኡ ከተማርር ከም ዘይትደሊ ተዛሪባ። እዞም ሕጂ ተመሊሶም ዘለዉ ኣባላት ሃገራዊ ኣገልግሎት ዝነበሩ ተጣይሶም ደሓር ግን ብመንገዲ ህዝባዊ ሰራዊት ናብ ውትድርና ዝተመልሱ ንኽልቲኡ መድረኻት ብምንጻር ክዛረቡ እንከለዉ ንውልቅኻ እትውንና ህይወት ጥራይ ሒዝካ ምስ ንእስነት ውትድርና ጸገም የብሉን ይብሉ እሞ ስድራን ቆልዑን ገዲፍካ ሓላፍነት ኣብ ዝባንካ ግን ንብዙሓት ምኽንያት ጭንቀት ከም ዝነበረ ተዛሪቦም። እስራኤልን ሱዳንን ድሕሪ ሒደት ኣዋርሕ ኣብ ዋሽንግቶን ብምርኻብ ታሪኻዊ ስምምዕ ሰላም ክፈራረማ ምዃነን ሚኒስተር ጉዳያት ወጻኢ እስራኤል ኣብ ካርቱም ድሕሪ ዘካየዶ ዝርርብ ኣፍሊጡ። ኤሊ ኮሄን ምስ መራሒ ሱዳን ዓብደልፈታሕ ኣልቡርሃን ንምርኻብ ኣብ ዘካየዶ ናይ ሓደ መዓልቲ ዑደት ኣመልኪቱ ኣብ ዝዘርግሖ ጽሑፍ እቲ ስምምዕ ከም ዝተዛዘመ ሓቢሩ ኣሎ። ሱዳን ምስ እስራኤል ዝነበራ ዝምድና ናብ ንቡር ንምምላስ ቅድሚ 2 ዓመት ተሰማሚዓ እኳ እንተነበረት ተግባራዊ ከይኮነ እዩ ጸኒሑ። ነዚ ስምምዕ እንተተፈራሪማ ድማ ኣብ ቀረባ እዋን ምስ እስራኤል ርክባ ተመሓይሽ ዘላ ካሊእ ኣባል ሃገራት ሊግ ዓረብ ክትከውን እያ። ሕቡራት ኢማራት ዓረብ፣ ባሕሬንን ሞሮኮን ካብ 2020 ጀሚረን ነቲ ምስ እስራኤል ዘለወን ዝምድና ከም ኣካል ናይቲ ብሽምግልና ኣሜሪካ ዝካየድ ስምምዕ ኣብርሃም ብወግዒ ናብ ንቡር ከም ዝመለስኦ ይፍለጥ። እዘን ኣባላት ሊግ ዓረብ ንእስራኤል ኣፍልጦ ምሃብ ኣብየን ዝጸንሓ ኮይነን፣ ሕጂ ግና ነገራት ናብ ንቡር ይምለስ እዩ ዘሎ። ሚኒስተር ወጻኢ ጉዳያት እስራኤልን ሌተና ጀነራል ዓብዱልፈታሕ ኣልቡርሃንን ምስ እስራኤል ፍረ ዘለዎ ዝምድና ንምምስራት፣ ከምኡውን ኣብ ጸጥታውን ወተሃደራውን ዓውድታት ፍሉይ ትኹረት ብምግባር ንዓውድታት ሕርሻ፣ ጸዓት፣ ጥዕና፣ ማይን ትምህርትን ዘሎ ምትሕብባር ንምጥንኻር ኣብ ዝሕግዙ መንገድታት ምዝርራቦም ሚኒስትሪ ወጻኢ ሱዳን ሓቢሩ ኣሎ። ሰብ መዚ ሃገረ ሱዳን ብቕትለት ዲፕሎማሰኛኣ ንዝተፈረደ ውልቀ ሰብ ካብ ማእሰርቲ ምፍትሖም ኣዝዩ ከም ዘሻቐላ ኣሜሪካ ገሊጻ። ዓብዱልረዑፍ ኣቡ ዛይድ በቲ ቅድሚ 15 ዓመት ዝተፈጸመ ቅትለት ብዝተሓሓዝ ናይ ሞት መቕጻዕቲ ክጽበ ዝጸንሐ እዩ። ኣሜሪካዊ ዲፕሎማሰኛ ጆን ገረንቪል ኣብ ሓድሽ ዓመት 2008 ብእስላማውያን ዕጡቓት ኣብ ርእሰ ከተማ ካርቱም ከም ዝተቐትለ ይዝከር። ምስኡ ዝነበረ ዘዋሪ መኪንኡ ዓብዱልራሕማን ዓባስ እውን ኣብቲ መጥቃዕቲ ተቐቲሉ ነይሩ። ክፍሊ ወጻኢ ጉዳያት ሕቡራት መንግስታት ኣሜሪካ ኣብ ዝሃቦ መብርሂ፣ እቲ ጉዳይ ምስቲ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ከም ዘይተኣሳሰር ብምጥቃስ፣ እቲ ሰብ መዚ ሱዳን ዝወሰድዎ ስጉምቲ ባህ ከም ዘይብሎም ገሊጾም። ኣቡ ዛይድ ብሶኑይ ካብ ማእሰርቲ ተፈቲሑ። እቲ ኣብ መበል 33 ዓመቱ ዝተቐትለ ዲፕሎማሰኛ ምስ ዓለም ለኻዊ ትካል ረድኤትን ልምዓትን ኣሜሪካ ወይ ዩኤስኤይድ ዝሰርሕ ዝነበረ እዩ። በጋጣሚ ሓድሽ ዓመት ኣብ ዝተኻየደ ጽምብል ተሳቲፉ እናተመለሰ እንከሎ ድማ ካብ ዕጡቓት ብዝተተኮሰ ሓሙሽተ ጠያይት ተሃሪሙ ህይወቱ እዩ ስኢኑ። ኣብቲ እዋን ሱዳን ብሰንኪ እቲ ኣብ ምዕራባዊ ዞባ ዳርፉር ዝፍጸም ዝነበረ ግፍዕታት ብምዕራባውያን ሃገራት ትንቀፍ ብምንባራ ኣንጻር ኣሜሪካ ዝቐንዐ ስምዒታት ኣብታ ሃገር ሓያል ምንባሩ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።